ሰላም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ንምሉእ ሰውነትና መስደዲ ጨጉሪ ዝጠቕመና ሓለዋ ኣሰራርሕኡ ብዝቐለለ መንገዲ ኣብ ገዛና ብኸመይ ከም ነዳልዎ ክንርኢ ኢና። ጀሚረ ስጋብ ዝውድእ ምሳይ ጸንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ሓለዋ ንኽንሰርሕ ብዙሕ ነገር ኣየድልየናን እዩ። ኣሰራርሕኡ እውን ኣዝዩ ቀሊል እዩ። ዘድልየና ነገራት ድማ ሓደ ኩባያ ሽኮር ከድልየና እዩ። ኣብዚ ሓደ ዓይነት መዐቀኒ ቢኬሪ ኢና ክንጥቀም፣ ወይ ድማ 12 ማንካ መብልዒ ሽኮር ክንጥቀም ኢና። ምስኡ ድማ በታ ሽኮር ዝዓቀናላ ኩባያ ርብዒ ብኣኣ ማይ ከድልየና እዩ። ብማንካ ተዓቂናዮ ድማ ሓሙሽተ ማንካ ዓቢ ወይ መብልዒ ማንካ ክመጸልና እዩ። ምስኡ ድማ ለሚን ከድልየና እዩ። ሓደ ኩባያ ሽኮር ማለት 12 ማንካ ምስ ርብዒ ኩባያ ማይ፣ ሓሙሽተ ማንካ ማለት እዩ። ከምኡ ድማ ክልተ ማንካ ጽማቕ ለሚን ብሓደ ኣብ ዕሙቕ ዝበለ ሸሓኒ ክንሓዋውሶ ኢና መጀመርያ። ቀጺልና ድማ ኣብ ባዴላ ገልቢጥና ኣብ ህድእ ዝበለ ሓዊ ክንስኽትቶ ኢና። ሓዊ ትሑት ጌርና ኢና ከነፍልሖ። ከይሓረና ወይ ከይሕዘና ድማ ጸጸኒሕና ኢድና ከይፈለና እንዳካወስና ከነፍልሖ ኢና። ሓደ ሓደ ግዜ ሓለዋ ኣብ ንሰርሓሉ ወይ ይተረና ወይ እውን ኣዝዩ ልምሉም ዘይተሓሓዝ ማይ ዓይነት ይኾነና እዩ። በዛ ንሎሚ ንሰርሓ ዘለና ዓቐን እምበኣር ዕዉት ሓለዋ ክንሰርሕ ኢና። እዚ ድማ ብክልተ መንገዲ ኢና ክንጥቀመሉ ንኽእል ኢና ማለት እዩ። ከም ፈሳሲ ዋክስ ዓይነት ወይ ሽምዕ፣ ከምኡ እውን ከምቲ ልሙድ ሓለዋ ጌርና ክንጥቀመሉ ንኽእል ኢና። እዚ ድማ ኣብ መወዳእታ ናይዛ ቪድዮ ክንሪኦ ኢና። ኣብዚ እዚ ቪድዮ ነቕነቕ ዝብል ዘሎ ብኢደይ ሒዘ እንዳሰራሕኩ ይስእል ስለ ዘለኹ እዩ። ኢድና ከይፈለና እንዳካወስና ኢና ከነፍልሖ። ከምዚ ንሪኦ ዘለና ድማ ዓፍዓፍ ክብለልና እዩ። ሕብሩ ስጋብ ዝቐይር ድማ እንዳረኣና ከነካውሶ ኢና። ሕብሩ ወርቃዊ ሕብሪ ምስ መጸልና ድማ ቀልጢፍና ካብ ሓዊ ከነውርዶ ኢና። ህድእ ስጋብ ዝብለልና ምክዋስ ኣይነቋርጽን ኢና። ሰውነትና ጨጉሪ መስደዲ ሓለዋ ምጥቃም ድማ ንቆርበትና ከለስልሰልና ከምኡ እውን ከልምጸልና ይኽእል እዩ። እዚ ድማ ሓለዋ ኣብ ንጥቀመሉ ግዜ ኣብ ቆርበትና ዝተኣከበ ረሳሓት ይኹን ዝሞቱ ቆርበት ከጽርየልና ይኽእል። ኩሉ ግዜ ሓለዋ ምጥቃም ድማ ኣንጻር ናይ ካልእ ዓይነት መስደዲ ንጥቀመሎም ነገራት ማለት እዩ። ጨጉሪ ቀልጢፉ ንኸይወጽእ ይሕግዘና፣ ከምኡ ድማ ንኸይበዝሕ እውን ይሕግዘና እዩ። ምስ ግዜ ድማ እቲ ዝወጽእ ጨጉሪ ክደክምን ክጠፍእን ይኽእል እዩ። ኣጸቢቑ ምስ ሃደአ ድማ፣ ማለት ከይተተሓሓዘ ከሎ ህድእ ምስ በለ፣ ኣብ ጽሩይን ንቑጽን ኮንተይነር ክንግልብጦ ኢና። ብኸምዚ ድማ ሓለዋና ተሰሪሓ ኣላ ማለት እዩ። ንምጥቃም ድልውቲ ኮይናትልና ኣላ። ኣገባብ ኣጠቓቕማኣ ድማ ከምዚ ዓይነት ከሎ፣ ማለት ኣጸቢቑ ከይተተሓሓዘ፣ ከም ዋክስ ክንጥቀመሉ ኢና። ሽኮር ከየንድደና ግን ኣጸቢቑ ክሃድኣልና ኣለዎ። ቅድሚ ምጥቃምና ነንእሽተይ እንዳወሰድና ክንፍትኖ ኢና። ቆርበትና ክጻወሮ ከም ዝኽእል ማለት እዩ። ኣብቲ ንሰደሉ ቦታ ናብቲ ጨጉሪ በቒሉሉ ዘሎ ኣንፈት ክንለኽዮ ኢና። ቀጺልና ድማ ብጽሩይ ጨርቂ ቆሪጽና ከምዚ ዓይነት ማለት እዩ። ኣብ ልዕሊኡ ጽቕጥ ጽቕጥ ኣቢልና ብምድራዝ ኣንጻር ናይቲ ጨጉሪ በቒልዎ ዘሎ ስሒብና ከነልዕሎ ኢና። ብኸምዚ እንዳገበርና ድማ ከም ዋክስ ንጥቀመሉ። ከየንድደና ግን ክንጥንቀቕ ኣለና። እዚ ዓይነት ኣሰዳድዳ እዚ እንተደሊኹንኦ ማለት እዩ። ኣነ ብወገነይ ዝሒሉ ምስ ተረረ ማለት ከም ኖርማል ሓለዋ ጌርካ ምጥቃም ይመርጽ። እታ ካልኣይቲ ኣጠቓቕማ ድማ ኣጸቢቑ ከይተረረ ቁሩብ ወሲድና ከምዚ ጌርና ክንፍትኖ ኢና። ካብ ኢድና ፍልይ ኢሉ ስጋብ ዝልምልመልና ድማ እንዳሰሓብና ብኸምዚ ኣገባብ ሕብሩ ስጋብ ዝቕይር ክንጸንሕ ኢና። ጽዕድው ምስ በለልና ከምኡ እውን ልምልም ምስ በለልና ድማ ክንጥቀመሉ ክንጅምር ኢና ማለት እዩ። ነዚ እውን ልክዕ ከምታ ቀዲምና ዝረኣናዮ ናብቲ ጨጉሪ በቒሉሉ ዘሎ ኣንፈት ኣብ ቆርበት ኣርቅቕ ኣቢልና ከነቐምጦ ወይ ክንሰጦ ኢና። ቀጺልና ድማ ኣንጻር ናይቲ ጨጉሪ በቒሉሉ ዘሎ ኣንፈት በንጻር ስሒብና ከነልዕሎ ኢና። እዚ ነንእሽተይ ቦታ እንዳወሰድና ክንሰድድ ኣለና፣ ምኽንያቱ ኣብ ገፊሕ ቦታ እንተጌርናዮ ምልዓሉ ከሸግረና ስለ ዝኽእል። ብኸምዚ ኣገባብ ኣብቲ ዘድልየና ግዜ ብቐሊሉ ንጥቀመሉ ማለት እዩ። እቲ ዝተረፈ ድማ ኣብ ኮንቴይነር ጌርና ከነቐምጦ ኢና። ኣብ ፍሪጅ ወይ ኣብ ደገ ከነቐምጦ ንኽእል። ኣይበላሾን እዩ፣ ንነዊሕ ግዜ ድማ ክጸንሓልና ይኽእል እዩ። ኣብቲ ዘድልየና ግዜ ድማ እዚ ኮንቴይነር ምስ መኽደኑ ኣብ ውዑይ ማይ ኣቐሚጥና ንቑሩብ ደቓይቕ ብምጽናሕ ቁሩብ ልምልም ምስ በለልና ንሓደ ግዜ ዝኣክል እንዳወሰድና በቢግዜኡ ክንጥቀመሉ ኢና። ብኸምዚ ድማ ኣብ መወዳእታ ናይዛ ቪድዮ በጺሐ ኣለኹ። ጠቓሚት ክትከውን ተስፋ ይገብር። ከምኡ እውን ኩሉ ክጥቀመላ ምስ መሓዙትክን ሼር ግበራ ኢኽን። ኣብ ዝቕጽል ቪድዮ ድማ ቅድሚ ሓለዋ ምጥቃምናን ድሕሪ ሓለዋ ምጥቃምናን ክንገብሮ ዘለና ከምኡ እውን ንቆርበትና ጠቓሚ ዝኾነ ነገራት ዝሓዘት ቪድዮ ሒዘልኩም ክመጽእ እየ። ስጋብ ሽዑ ግን ሳብስክራይብ፣ ላይክ፣ ሼር ኣይትረስዑ ኢኹም። ኣብ ዝመጽእ ብኻልእ መደብ ስጋብ ንራኸብ ሰላም።